ሰላም ክቡራት ተኸታተልቲ ዳስኒ ኤክስትራ፣ ንሎሚ 18 ግንቦት 2023 ኣብ ዝተዳለወ ዜናታት፣ ምስ ኲናት ሱዳን ብዝተሓሓዝ ዘሎ ሓድሽ ሓበሬታታት፣ ንህወሓትን ቦርድ ምርጫ ኢትዮጵያን ዘካትዕ ዘሎ ዛዕባ እንታይ ብዝብል ኣርእስቲ ወፂኡ ዘሎ ሰፊሕ መግለጺ፣ ፕሬዚደንት ኢሳያስ ምስ ጸሓፊ ዴሳዊ ሰልፊ ቻይና ተራኺቡ ክብል ሚኒስትሪ ዜና ኤርትራ ዘርጊሕዎ ዘሎ ሓበሬታን፣ ኣብ ናይጄርያ ኣብ ልዕሊ ቃፍላይ ኣሜሪካ ቅትለትን ጭውያን ተፈጺሙ ምህላውን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሰብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ፕሬዚደንት ኬንያ ዊልያም ሩቶ ተራጸምቲ ጀነራላት ሱዳን እቲ ካልኣይ ወርሑ ሒዙ ዘሎ ውግእ ደው ንኸብሉ ንኻልኣይ ግዜ ጸዊዑ። ኣብ ርእሰ ከተማ ካርቱምን ካልኦት ከተማታት ባሕርን ኦምዱርማንን ጽዑቕ ውግኣት ዋላ እውን ይቕጽል እንተሃለወ፣ ብመንጎኛት ስዑድ ዓረብን ኣሜሪካን ኣብ ጅዳ ኣብ መንጎ ሰራዊት እታ ሃገርን ሓይልታት ቅልጡፍ ደገፍን ዝርርብ ክካየድ ቀንዩ ኣሎ። እዚ ውሕስነት ሰብኣዊ ተበጻሕነትን ተኹሲ ደው ንምባልን ዝዓለመ እዩ። ፕሬዚደንት ኬንያ ዊልያም ሩቶ ትማሊ ረቡዕ ኣብ ደቡብ ኣፍሪቃ ኣብ ዝተኻየደ ዋዕላ ባይቶ ፓን ኣፍሪቃ፣ እዞም ጀነራላት ብገንዘብ ኣፍሪቃ ዝተዓደገ ወተሃደራዊ መሳርሒ ተጠቂሞም ንኹሉ ነገር፣ ጽርግያታት፣ ሆስፒታላት፣ ድልድላት ብቦምባታት ይዕንውዎ ኣለዉ። ኩላትና እቶም ጀነራላት ነቲ ዕሽነት ደው ከብሎ ክንነግሮም ኣለና ክብል ተዛሪቡ። እቲ ምስ ተራጸምቲ ወገናት ሱዳን ኣብ ምትዕራቕ ክሕግዝ ዕማም ዝተዋህቦም ካልኦት ክልተ መራሕቲ ሃገራት ኣፍሪቃ ብምዃን ብዞባዊ ውድብ ኢጋድ ተወኪሉ ዝኸደ መራሒ ኬንያ፣ ወተሃደራዊ ዓቕሚ ንገበነኛታትን ግብረ ሽበራውያንን ንምምካት እምበር ንህጻናትን ደቂ ኣንስትዮን ክውዕል ከም ዘይግባእ ገሊጹ። ይኹን እምበር ናይ ገዛእ ርእስና ሰላምናን ጸጥታናን ብኻልኦት ስለ ዝምወል፣ ሃገራት ኣፍሪቃ ነቲ ኣብ ሱዳን ዝካየድ ዘሎ ኲናት ደው ናይ ምባል ዓቕሚ የብለንን ክብል ነቒፉ። ኣብ ሱዳን ኣብ ፍርቂ ሚያዝያ ኣብ መንጎ ኣዛዚ ሰራዊት ሱዳን ጀነራል ዓብዱል ፈታሕ ኣልቡርሃን ዝመርሖ ሰራዊት ሱዳንን ጀነራል መሓመድ ሓምዳን ደግሎ ዝመርሖ ሓይልታት ቅልጡፍ ደገፍን ውግእ ካብ ዝጅምር ንድሓር ኣስታት 1000 ሰባት ክሞቱ እንከለዉ፣ ልዕሊ 1 ሚልዮን ድማ ተመዛቢሎም ኣለዉ። እቲ ናዕቢ ኣስታት 200,000 ሰባት ናብ ጎረባብቲ ሃገራት ክሃድሙ ዝገበረ ኮይኑ፣ ክሳብ ሕጂ ኣብ ካርቱም ዘለዉ ድማ ብህይወት ንምጽናሕ ይቃለሱ ከም ዘለዉ ይፍለጥ። ካልእ ምስቲ ኲናት ብዝተሓሓዝ፣ ኣብዚ እዋን ሰራዊት ሱዳንን ሓይልታት ቅልጡፍ ደገፍን ብዓብላሊ መልክዑ ብመንገዲ ማሕበራዊ መራኸቢታት ዓወት የመዝግቡ ከም ዘለዉ ብምግላጽ፣ ንሓድሕዶም ንምጽላምን ደገፍ ህዝቢ ንምርካብን ይጽዕሩ ኣለዉ። እዚ ውግእ ከኣ ካብዚ ዘለዎ ንላዕሊ እንድሕር ቀጺሉ፣ እሞ ከኣ ሰራዊት ሱዳን ኣብ ልዕሊ ሰራዊት ሓይልታት ቅልጡፍ ደገፍ ኣብ ካርቱም እንተተዓዊቶም፣ ሓይልታት ቅልጡፍ ደገፍ ናብ ዳርፉር ተመሊሶም ኣብኡ ክደፍኡ ይኽእሉ እዮም። እዚ ድማ ንግጭታት ቀቢላታት ከጋድድ ዝኽእል ናዕቢ ከቀላጥፍ ይኽእል እዩ ዝብል ስግኣት ሓዲሩ ኣሎ። ኣብ ጎረቤት ሃገረ ጫድ ጃምላዊ ምዝንባል ሲቪላውያንን ዕጡቓት ተዋጋእትን ከም ዝተራእየን፣ እዚ ድማ ንሓደጋ ዞባዊ ግጭት ከም ዘዕብዮን እውን ተገሊጹ። ዘይውሕስነትን ፖለቲካዊ ዘይምርግጋእን ንጎረባብቲ ሃገራት ኢትዮጵያ፣ ደቡብ ሱዳንን ሪፓብሊክ ማእከላይ ኣፍሪቃን እውን ይሃስየን ኣሎ። ሚኒስትሪ ዜና ኤርትራ ኣብ ቻይና ምብጻሕ ዘካይድ ዘሎ ፕሬዚደንት ኢሳያስ ናብ ኣብ ዞባ ቼንዋን እትርከብ ጀንግዶ እትበሃል ከተማ በጺሑ ከም ዘሎ ገሊጹ። ሚኒስትር ዜና ኤርትራ የማነ ገብረ መስቀል ዘርጊሕዎ ኣብ ዘሎ ጽሑፍ ቃል ብቓሉ፣ ፕሬዚደንት ኢሳያስን ልኡኹን ሎሚ ምስ ሚኒስተር ዋንግ ሻንሆይ፣ ዋና ጸሓፊ ኮሚኒስታዊ ሰልፊ ቻይናን ኣመሓዳሪ ህዋንግ ያንግን ተራኺቡ ዘትዩ ድሕሪ ምባል፣ ኣብቲ ዘተ እቲ ቻይናዊ በዓል ስልጣን ንኤርትራ ኣብ ልዕሊ ጉዳይ ታይዋን ዘርኣየቶ መርገጺ ምስጋና ይግብኣ ከም ዝበለ፣ ኣብ ወፍሪ ሕርሻን ቱሪዝምን ድማ ዘተ ከም ዘካየዱ ጽሒፉ ኣሎ። ኣብ ደቡባዊ ምብራቕ ናይጄርያ ዕጡቓት ኣብ ልዕሊ ቃፍላይ ኣሜሪካ ብዝፈጸምዎ መጥቃዕቲ ኣርባዕተ ሰባት ከም ዝሞቱ ፖሊስ እቲ ከባቢ ሓቢሩ። እቶም ክልተ ግዳያት እቲ መጥቃዕቲ ኣብ ግዝኣት ኣናምብራ ሰራሕተኛታት ቆንስል ኣሜሪካ ክኾኑ እንከለዉ፣ እቶም ካልኦት ድማ ኣባላት ፖሊስ ምዃኖም ተገሊጹ። ካብዚ ብተወሳኺ እቶም ዕጡቓት ካልኦት ሰለስተ ሰባት ከም ዝጨወዩን መኪናኦም እውን ከም ዘቃጸሉን ተፈሊጡ ኣሎ። ኣሜሪካ ዜጋታታ ኣብታ ብዓመጽን ናዕብን ተገንጸልትን ዝተሃስየት ግዝኣት ዝጓዓዝ ዝነበረ ቃፍላይ ከም ዘይነበሩ እያ እትገልጽ። ፖሊስ ናይጄርያ እቲ መጥቃዕቲ ኣብ ዞባ ኦጉምቡሩ ኣብ ዝርከብ ጽርግያ ኦታኔ ኦሳማለ ከም ዘጋጠመ ይገልጽ። ወሃቢ ቃል ፖሊስ ኢጋንተ ቶቹኮ ኣብዚ እዋን እዚ ሓይልታት ጸጥታ ናይ ምድሓንን ምሕዋይን ስርሒት የካይዱ ምህላዎም ሓቢሩ ኣሎ። ሚኒስትሪ ወጻኢ ጉዳያት ኣሜሪካ ብወገኑ፣ ድሕነት ሰራሕተኛታትና ኩሉ ግዜ ልዕሊ ኩሉ እዩ፣ መገሻታት ክንውድብ እንከለና ድማ ሰፊሕ ጥንቃቐታት ኢና እንገብር ኢሉ። እቲ ዕጡቕ ጉጅለ ክሳብ ሕጂ ኣብቲ ጉዳይ ዝሃቦ ርእይቶ የለን። ኣብ ዝሓለፈ ቀረባ መዓልታት ህወሓት ሕጋውነቱን ንብረቱን ናብቲ ቅድሚ ኲናት ምውልዑ ዝነበረ ደረጃ ንክምለስ ናብ ሃገራዊ ቦርድ ኮሚሽን ምርጫ ኢትዮጵያ ዘቕረቦ ሕቶ በቲ ኮሚሽን ተነጺጉ ዝነበረ ኮይኑ፣ ሕጂ ኸኣ ማዕከን ዜና ቢቢሲ ንህወሓትን ቦርድ ምርጫን ዘካትዕ ዘሎ ዛዕባ እንታይ እዩ ብዝብል ኣርእስቲ ነቲ ጉዳይ ኣመልኪቱ ሰፊሕ መግለጺ ዘርጊሑ ኣሎ። ሕጋውነት ህወሓት ስለምንታይ ተሰሪዙ ኣብ ዝብል ሕቶ፣ ምክትል ኣቦ ወንበር ሃገራዊ ቦርድ ምርጫ ኢትዮጵያ ኣቶ ውብሸት ኣያለ ንማዕከን ዜና ቢቢሲ ኣብ ዝሃቦ ሓበሬታ፣ እቲ ቦርድ ነቲ ጉዳይ መርሚሩ ህወሓት ኣብ ናይ ሓይሊ ጎንጺ ከም ዝተዋፈረ ዘርኢ መርትዖታት ከም ዘርኣየ ሓቢሩ። ጉዳይ ህወሓት ብቦርድ ክረአ ምስ ጀመረ፣ ነቲ ምስ ቦርድ ርክብ ዝነበሮ ውልቀ ሰብ ብመሰረት ሕጊ ክስማዕ መሰል ስለ ዝነበሮ ብስም እቲ ውድብ ከም ዝሓበሮ እውን ይዝከር። ኣብቲ እዋን እቲ ነቲ ጉዳይ ክንርእዮ ከለና ነዚ ጉዳይ መልሲ ክህቡ ሓቲትናዮም። እቲ ወኪል ድሕሪ ሕጂ ከም ቀደሙ ነቲ ውድብ ክውክል ኣብ ዝኽእለሉ ኩነታት ስለ ዘይኮንኩ መጺአ ከረድእ ኣይክእልን እየ ኢሉ እዩ ዝብል። ብድሕሪ እዚ ብመሰረት ዝቐረቡ መርትዖታት እቲ ውድብ ብሓይሊ ኣብ ዝተመርኮሰ ጎነጻዊ ተግባራት ከም ዝተሳተፈ ኣረጋጊጹ። እቲ ቦርድ ድማ ከምቲ ኣብ ኣዋጅ ብንጹር ዝተገልጸ ናይ ምስራዝ ውሳነ ክወስዶ የገድዶ። ነዚ መሰረት ብምግባር እቲ ውድብ ተሰሪዙ ክብል ምክትል ኣቦ ወንበር ሃገራዊ ቦርድ ምርጫ ኢትዮጵያ ውብሸት ኣያለ ነዛ ማዕከን ዝሓበረ። ንሱ ወሲኹ ብመሰረት ሕግታቱ እቲ ሰልፊ ክስረዝ ጥራይ ዘይኮነ ሰበ ስልጣን እቲ ውድብ ዝኾነ ይኹን ፖለቲካዊ ንጥፈታት ከይፈጽሙ እውን ተወሲኑ እዩ። ከምኡ እውን ዕዳ እንተሃልዩ እቲ ንብረት ነቲ ዕዳ ንምሽፋን ክውዕል ኣለዎ። እቲ ዝተረፈ ገንዘብ ወይ ትርፊ ንብረት ንትምህርቲ፣ ሲቪክስን መረጽትን ክውዕል ኣለዎ ክብል ወሲኑ። እቲ ሕጂ ዝቐረበ ሕቶ ንምንታይ ተነጺጉ ኣብ ዝብል ድማ፣ እዚ ምክትል ኣቦ ወንበር ሃገራዊ ምርጫ ኢትዮጵያ ዝኾነ ውብሸት ኣያለ ነዛ ማዕከን ኣብ ዝሃቦ መልሲ፣ ሓደ ውድብ ዕጫ ምስራዝ ምስ ኣጋጠሞ እዋን ህላወኡ ንምምላስ ዝሕግዝ ቅድመ ኩነት ብቐጥታ ይኹን ብተዘዋዋሪ ኣብ ኣዋጅ እቲ ቦርድ ስለ ዘይተገልጸ እዩ ይብል። ንዝተሰረዘ ውድብ ናብ ንቡር ንምምላስ ዝድግፍ ሕጊ ኣብ ዘይብሉ እዋን ቦርድ ክህቦ ኣይክእልን እዩ። እንተተፈቒዱ ድማ እቲ ቦርድ ካብ ተሓታትነት ናጻ ኣይከውንን እዩ። ስለዚ እቲ ጉዳይ ብኻልእ ዝረኣየሉ መንገዲ የለን ኢሉ። ስለ ዝኾነ ካብ ሕግን መምርሕን ወጻኢ ሕቶ ምውሳን ዘይኮነስ ሓላፍነቱ ክፍጸም ከም ዝተገደደ እዩ ገሊጹ። ብዛዕባ መጻኢ ህወሓት ኣመልኪቱ ድማ ሕቶ ዝቐረበሉ እዚ በዓል ስልጣን ሃገራዊ ቦርድ ምርጫ ኢትዮጵያ፣ ህወሓት ሕጋዊ ኣፍልጦ ንምርካብ ዘቕረቦ ሕቶ ኣወንታዊ መልሲ ንኽህብ ሕጋዊ መሰረት ስለ ዘየለ ሓድሽ ምዝገባ ክሓትት ቦርድ ምርጫ ወሲኑ ኣሎ ኢሉ። ይኹን እምበር ህወሓት ይኹን ግዝያዊ ምምሕዳር እቲ ክልል ነቲ ቦርድ ዝሃቦ ምላሽ ተቓውሞኦም ኣስሚዖም ኣለዉ። ህሉው ኩነታት ኣብ ግምት ከም ዘየእተዎ ድማ ኣመልኪቶም። ብመሰረት ኣብ ፕሪቶርያ ዝተበጽሐ ስምምዕ ግዝያዊ ምምሕዳር እቲ ክልል ዝትክእ ቀዋሚ ምምሕዳር ንምቋምን ወከልቲ እቲ ክልል ኣብ መንግስቲ ፈደራል ንምርካብን ኣብ ዝቕጽል ዓመት ምርጫ ክካየድ እዩ። ብመሰረት ኣዋጃት ቦርድ ምርጫ፣ ህወሓት ሕቶ ዳግም ምዝገባ ኣቕሪቡ ሕጋውነት ረኺቡ ክንቀሳቐስ ከም ዝኽእል እቲ ውሳነ የመልክት። ብተወሳኺ እዚ ምክትል ኣቦ ወንበር ሃገራዊ ቦርድ ምርጫ ኢትዮጵያ ዝኾነ ውብሸት ኣየለ፣ ህወሓት ከም ብሓድሽ ክምዝገብ እንተደልዩ ብተመሳሳሊ ክመጽእ ይኽእል ዶ ንዝብል ሕቶ፣ ንሱ እቲ ሕቶ ምስ መጸ ክንርእዮ ኢና ብምባል ሓጺር መልሲ ሂቡሉ ኣሎ። ህወሓት ነዚ ጉዳይ ብዝምልከት ኣብ ዘውጽኦ መግለጺ፣ እቲ ቦርድ ዝወሰኖ ውሳነ ተቐባልነት የብሉን ክብል እዩ ነጺግዎ። እቲ ቦርድ ምርጫ ዝወሰዶ ውሳነ ብሕጊ ይኹን ብፖለቲካ ቅቡል ከም ዘይኮነ ብምግላጽ፣ ኣብ ክንዲ ነቲ ኣብ ኢትዮጵያ ዝረአ ዘሎ ተስፋ ሰላም ዝድግፍ ቀንዲ ወናኒ ስምምዕ ሰላም ዝኾነ ውድብ ህወሓት ንኸይህሉ እዩ ወሲኑ ኢሉ። እቲ ውሳነ ንመስርሕ ሰላም ኣብ ሓደጋ ዘእቱ እዩ ዝበለ ህወሓት፣ ነቲ ውሳነ ከም ዘይቅበሎን ምስ ዝምልከቶም ወገናት ከም ዝዛረበሉን ገሊጹ ኣሎ። ቦርድ ምርጫ ኢትዮጵያ ኣብ ስምምዕ ፕሪቶርያን ውሳነታት ካልኦት ኣካላት ፈደራልን ተመርኲሱ ውሳንኡ ዳግማይ ክርእዮን ነቲ ሕቶ ክቕበልን ሓቲቱ ኣሎ። ብተወሳኺ መንግስቲ ፈደራል ሕጋዊ ፖለቲካዊ ኣማራጺታት ተጠቂሙ እቲ ውድብ ናብቲ ቅድሚ ኲናት ዝነበረ ኩነታት ሕጋውነቱ ክምለስ ክሰርሕ ጻውዒት ኣቕሪቡ ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።